قرآني نبض حياتي، قرآني طهر ذاتي، قرآني عصمة أمري، قرآني طوق نجاتي. قرآني نبض حياتي، قرآني طهر ذاتي، قرآني عصمة أمري، قرآني طوق نجاتي. آيات الله حمتني، غمرتني بالبركات، تحفظني منها. رب اشرح لي صدري ويسر لي أمري. ዝኸበርኩም ኣሕዋትን ኣሓትን፣ ሎሚ ደርስ ሳብዕ፣ ደርስ መበል ደርስ 76፣ 76 ክንጅምር ኢና። ንሱ ድማ በቲ ናይ ዝወሰድናዮ ድሩስ ንቕጽል ኣለና። ኣብ ተድሪብ ሳድስ ጠጠው ኢልና ነይርና። ሕጂ ተድሪብ ሳብዕ ንጅምር ኢና። ተድሪብ ሳብዕ፣ ኣክምል። ኩሉ ሻዕ እቲ ሞር ኢምፖርታንት ዝኾነ እቲ ሕቶ እንታይ ከም ዝሓተና ዘሎ ምፍላጥ ጽቡቕ እዩ። ሕቶ እንተፈሊጥና እቲ መልሲ ቀሊል እዩ። 50% ናይ መልሲ ፈሊጥና ኣለና ማለት እዩ፣ ወላ እንተዘይመለስና። ኣክምል ይብል ኣሎ ሕጂ። ኣክምል ማለት መልእ ወይ ኮምፕሊት። ኣክምል። ሕጂ ዓላ ሂቡና፣ ዳሽ ኩቱቡን ወመጀላቱን ወጀራይድ። ኩቱብ መጻሕፍቲ፣ ወመጀላቱን፣ ዋ ሕጂ ዋ ኩሉ ሻዕ እንታይ ሽሙ እያ፣ ነቲ ቅድሚት ዘሎ ምስ ካልኣይ ትጠቕልል እያ። ኩቱቡን ኢልና፣ እዚኣ ድማ መጀላቱን ክትኸውን ኣለዋ። ቡ ስለ ዝነበረት እዚኣ፣ እዚኣ ድማ ቱ ክትኸውን ኣለዋ። ንምንታይ? ብዋእ ስለ ዝተኣሰረ እዚ ክልተ። ኩቱቡን ወመጀላት። ኩቱቡን ኢለ ወመጀላቲን ኣይብልን እየ። ንምንታይ? ዋ ከምኣ ኤግዛክት ኢለ ክትዓጽፎ እንከላ እቲ እንታይ ሽሙ ኤግዛክት እዩ ዝኸውን። ቡ እንተኾይኑ ቱ ክትኸውን፣ ባ እንተኾይና ባ ትኸውን። ዋው ሓርፊ ዓጥፍ ይበሃል። ኣት ዘ ሴም ታይም ድማ ሓርፊ ጀር እዩ። ግን ኣብዚ ሕጂ ከም ሓርፊ ዓጥፍ መጺኡ ኣሎ። ሓደ፣ ባይ ዘ ወይ፣ ሓደ ሓርፍ ኣብ ብዙሕ ቦታ ክሰርሕ ይኽእል እዩ። ኣብ ገሊኡ ሓርፊ ጀር ክኸውን፣ ኣብ ገሊኡ ድማ ሓርፊ ዓጥፍ ክኸውን። ኣብዚ ሕጂ ከመይ ጌርና ንፈልጥ ሓርፊ ዓጥፍ ምዃኑ? ለኣኑ ቡ ይብል ኣሎ። ኩቱቡን ወመጀላቱን ወጀራኢዱን። ካብቲ ቴክስት፣ ካብቲ ጁምላ ከማን ክንፈልጦ ንኽእል ኢና። ኩቱቡን ኣስፍ ሸኽ፣ ሕቶ። ሓርፊ ዓጥፍ ማለት ሲ መጻመዲ ማለት ድዩ? ከምዚ እዚኣን እዚኣን መበሊ ማለት? እወ፣ ሓርፊ ዓጥፍ ኤግዛክትሊ። ሕጂ ሴይ ፎር ኤግዛምፕል ሽጉማኖ እንተለና ኣብ ክልተ መቒልናዮ፣ ኤግዛክት ቱ ሳይድ ኤግዛክት ክኸውን ምሽ ተዓጺፉ ማለት እዩ። እወ። እያ። እቲ ዓጥፍ ሓደ ናብ ሓደ፣ እንታይ እሞ ክብለካ፣ ይዓጽፎ ኣሎ ክብል ወላ መዛመዲ ይኣስሮ ኣሎ። መጻመዲ። መጻመዲ። የጻምዶ ኣሎ። ኣው የጻምዶ ኣሎ። ኩቱቡን ወመጀላቱን። ሕጂ ፎር ኤግዛምፕል ዋ ተዘይትህሉ፣ ኣብዚ ዋ ተዘይትህሉ፣ እዚኣ ዋ ተዘይትህሉ እንታይ ምበልና ነርና? ኩቱቡን መጀላቱን ጀራኢዱን። ኩቱብ መጀላት ገለ ትብለኒ ኣለኻ፣ ግን እንታይ ሽዋያ ግር ኮንፊውዝ እዩ። ዋ እንተኢልካ ግን እዝን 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 ትብል ኣለኻ። ኩቱቡን ወመጀላቱን ወጀራኢዱን። ኣብ እንግሊሽ ሕጂ ኤንድ ኤንድ ብዙሕ ኣይደግምዋን እዮም። መሰለን ገለ ገለ ኮማ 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 ጌርካ ዳሕራይ ኤንድ ዚስ ትብል። ኣብዚ ግን ኩቱቡን ወመጀላቱን ወጀራኢድ። ሕጂ ኦኬ፣ ወ ወ እንዳበልካስ ክትከይድ ትኽእል ኢኻ። ትኽእል ኢኻ፣ እወ። ثم እንተ መጽያ ድማ ሕጂ ሰለስተ እቲ ሓርፊ ዓጥፍ ካብቲኦም ውሩያት ሕሩፍ ናይ ሓርፊ ዓጥፍ ፋእ፣ ዋው፣ ثم ኣሎ። ሕጂ ዋው እዚ ምስ እዚ ትዓጽፎ ኣለኻ። ፋእ እንተ መጽያ ግን ፋእ እንታይ ሽሙ እዩ? ሓርፊ ዓጥፍ እዩ፣ ግን ቀልጢፉ ዝመጽእ። ሕጂ መሰለን ጃአ ዑመሩን እንተ ኢለ፣ ጃአ ዑመሩን ፈሳልሕ እንተ ኢለ፣ ዑመር መጽዩ፣ ዳሕራይ ኢሚድየትሊ ሳልሕ መጽዩ። ጃአ ዑመሩን ወሳልሕ እንተ ኢለ ግን ክልቲኦም ብሓደ መጽዮም። ፋእ እንተ ኮይና ሓደ ድሕሪ ሓደ መጽዩ፣ ግን ብዙሕ ከይተጸበየ ዑመር መጽዩ፣ ጃአ ዑመር ክብል እየ፣ ዳሕራይ ወሳልሕ እንተ ኢለ ዑመርን ሳልሕን ክልቲኦም መጽዮም። ኤንድ ዑመሩን ፈሳልሕ እንተ ኢለ ግን ዑመር ምጽእ ኢሉ ድሕሪ ሰከንድ ሳልሕ ኣትዩ፣ ፈሳልሕ ይብል ኣለኹ። እንተ ደኣ ግን እንተ ኢለ ጃአ ዑመሩን ثم ሳልሕ እንተ ኢለ ዑመር መጽዩ፣ ድሕሪኡ ድሕሪ 10 ደቂቕ ወይ ርብዒ ሰዓት ወይ ገለ ግዜ ዝወሰደ ሳልሕ መጽዩ። ሕጂ ኦኬ፣ ኣብ ትግርኛ ሕጂ እንታይ ሽም ትኾን ኣላ? ንኣብነት ዑመር መጽዩ፣ ዳሕራይ ድማ ሽሙ ሳልሕ መጽዩ፣ እታ ثم ሲ ዳሕራይ ትኾን። ዳሕራይ፣ እወ፣ እወ። ግዜ ዝወሰድ ግን ኣብ ዓረብ ኤኒሃው ሕጂ ካብ ዓላ ሓርፊ ጀር እያ እዚኣ። ካብቲኦም ሓርፊ ጀር ኢልና ንፅሓፎ። ዳሕራይ ሓርፊ ጀር ብዙሕ እዩ። ዓን ኣሎ ሓርፊ ጀር፣ ምን ኣሎ ሓርፊ ጀር፣ ኢላ ሓርፊ ጀር፣ ዓላ ሓርፊ ጀር፣ ፊ ሓርፊ ጀር፣ ባእ ንበይና ሓርፊ ጀር እያ። ባእ እንተኮይና ዋው ልቀሰም ናይ ምሕላፍ ናይ ወላሂ እንተ ኢለ፣ እቲኣ ወላሂ፣ እቲኣ ዋው ናይ ኣላሂ ቅድሚ ኣላህ ትመፅእ ወላሂ ክብል እንከለኹ ዋው እንታይ ትበሃል? ዋው ልቀሰም፣ ዋው ናይ ምምሓል ወላሂ እየ ዝብል ዘለኹ። ሕጂ ሽም ኣላህ፣ ኣላህ ገለ ንበይኑ ይኮነን፣ ዋ ይውስኽ ኣለኹ። ነቲኣ ዋው እንታይ ትበሃል? ዋው ልቀሰም፣ ዋው ናይ ምሕላፍ ትበሃል። ቀሰም ማለት ምሕላፍ እዩ። ወይ ድማ ታ ኣልቀሰም፣ ተላሂ፣ ተላሂ ከማን ክትብል ትኽእል ኢኻ። ተላሂ ድማ ናይ ምሕላፍ እያ። እዚ ሕጂ ኩሉ ሓርፊ ጀር እዩ ዝበሃል። ሕጂ ካብ እዚ ሓርፊ ጀር፣ እዚ ሓርፊ ጀር ኢለ ካብ ዘምፅኦ ሓርፊ ጀር ኢልና እንተፀሒፍና፣ ድሕሪኡ ድማ ዝኾነ ካብ መፅሓፍ ንረኽቦ ዘለና ንውስኽ። ኦኬ፣ ሕጂ ዓላ፣ ዓላ ዳሽ ኩቱብን ወመጀላትን ወጀራኢድ። እንታይ ኢና ሕጂ እዚ ነምፅእ? ካብቲ ደርስ ዝሓለፈ እዩ። እንታይ ነይሩ ኣብ እቲ ኩቱብ፣ እቲ መፃሕፍትን መጀላትን መጋዝንን ኒውስፔፐር ኣበይ ነይሩ? ዓላ ኣብ መንደቕ ድዩ ነይሩ ወላ ኣብ ሸልፍ ድዩ ነይሩ ወላ እንታይ ነይሩ? ንዝክሮ እንተኮይንና። ኣብ ሰረገላ። ኣብ ሰረገላ ነይሩ። ዓላ ረፊ። ኣይዋ፣ ሰረገላ ረፍ። ከይንርስዕ፣ ረፍ። መሽ ኢልና ረፊ፣ ሰረገላ ወይ ክብሒ። ዓላ ረፊ ኢልና፣ ዓላ ረፊ። ከመይ ጌርና ክንፅሕፎ ኢና ረፊ? ኣሌፍ፣ ዳሕራይ ላም፣ እቲ ላም ኣይንበብን እዩ። ራእ ሸዳ ስለ ዘለዎ። ኣሌፍ፣ ላም፣ ራእ ምስ ሸዳ፣ ሸዳ ድማ ምስ ፈትሓ፣ ዓላ ራ፣ ዳሕራይ ፋእ ድማ ሸዳ ኣለዎ። ፋእ ሸዳ ምስ ከስራ፣ ዓላ ረፊ ክብል እየ። ኣነ ዝፅሕፎ ስለ ዘየለኹ እየ ዝነግረኩም ዘለኹ። ኣሌፍ፣ ላም፣ ራእ ምስ ሸዳ፣ ራእ ምስ ሸዳ፣ ሸዳ ምስ ፈትሓ፣ ፋእ ድማ ምስ ሸዳ ግን ምስ ከስራ። ዓላ ረፊ ኩቱቡን ወመጀላቱን ወጀራኢድ። ንምንታይ ረፊ? ፊ ንምንታይ ኢልና? ዓላ ቅድሚኡ ስለ ዝመፀት። ዓላ ረፊ። ሕጂ 90 ካብ 100 ዝኾነ ሽም ድሕሪ ዓላ ኩሉ ሻዕ ከስራ ኣለዎ። 10 ካብ 100 ወይ መሰለን ካብኡ ዝቐለለ ኣሎ። እቲ በቲ ሩል ዘይከይድ ኣስማት ኣሎ። እንታይ ንሱ እቲ ሽም ዝበልናዮ? እንታይ ሽሙ? መብኒ ዝኾነ ሽም። መብኒ። መብኒ ማለት ቢልድ ከምኡ ኢሉ ዝመፅእ ሽም። ካብኡ ሓደ እንተ ደኣ ክጠቅስ ኮይነ፣ ዓላ እንተ ደኣ ኣብዚ ሙሳ ተትመፅእ፣ ሙሳ ከም ዘላ እያ። ዓላ ወላ ቅድሚኣ መፂኣ ሙሲ ኣይብልን እየ። ሙሳ፣ ሙሳ እያ። ዒሳ፣ ዒሳ እያ። ያሕያ፣ ያሕያ። ሱረያ፣ ሱረያ። ከምኣ እያ። ቦታ ኣይትቕየርን። ወላ ዓላ ቅድሚኣ መፂኣ፣ ግን እንታይ ኢና ንብል? ዓላ ሓርፊ ጀር ክንብል ኢና። ዓላ ሓርፊ ጀር ማለት ካብቲኦም ሕሩፍ ናይ ጀር። ሙሳ መጅሩር ክብል እየ። መጅሩር፣ ላኪን እቲ ከስራ ኣይረኣይን እዩ ዘሎ፣ ቢኮዝ እቲ ሽም ከምኡ ስለ ዝኾነ ክብል እየ ክገልጽ እንከለኹ። ግን ኣዝ ኢፍ ላይክ ከስራ ዘለዎ ኮይኑ እየ ዝገልጾ። ግን ኩሉ ሻዕ እንታይ ሽሙ ክብል እየ፣ መብኒ ስለ ዝኾነ ከምዚ ዓይነት፣ ብኸምኡ ስለ ዝመጽእ ኣይቕየርን ስለ ዝኾነ ብኸምኡ ንገድፎ ኣለና። ግን ካልእ ግን ኩሉ ይቕየር እዩ። ብጀካ እዚኦም መብኒ ዘይኮነ ኣስማት ኩሉ ከምዚ ሕጂ ኣረፊ መብኒ ኣይኮነን። እቲ መብኒ ድማ መብዛሕትኡ ብያ ወይ ብስሞል ኣሌፍ ዝውዳእ እዩ መብኒ ዝበሃል መብዛሕትኡ። ገሊኡ ኣሎ ድማ ከም እስሚ ዓጀም ይብልዎ፣ ከስራ። እቲ ካልእ እንዳመፀ ናብቲ ካልእ ደርስ ከምፅእ ባዕሉ ከእትወና እዩ። ግን ኤኒሃው ንኽንፈልጥ ሓርፊ ጀር ስርሑ እንታይ እዩ? ስርሑ ኣብ ዝኾነ ሽም ይኣቱ። ፈርስት ኦፍ ኦል ሓርፊ ጀር ኣብ ሓርፍ ኣይኣቱን እዩ። ሕጂ ኣብዚ ሓርፍ ኮይኑ ኣብዚ ሓርፍ ኣይመፅእን እዩ። ሓርፍ እንተኮይኑ ድሕሪኡ ዝመፅእ ኩሉ ሻዕ እንታይ እዩ? ሽም እዩ ኢልና ካብቲ ዓላማት ናይ ሽም፣ ካብቲ ምልክት ናይ ሽም፣ ሓርፊ ጀር ዝወስድ ክኸውን ኣለዎ። ኣል ዘለዎ ክኸውን ኣለዎ። ተንዊን ዘለዎ ክኸውን ኣለዎ። ሕጂ ዓላ ረፊ ኩቱቡን ወመጀላቱን ወጀራኢድ። ኣብዚ ኸ ዓላ ካልኣይ ትመፅእ እያ። ዓላ ዳሽ ምርኣቱን ወረፍ ኢሉና። ምርኣት እንታይ? ረፍ እንታይ? ዓላ እቲ መስትያትን እቲ ረፍ ወይ እቲ ሰረገላ ኣበይ ይርከብ ነይሩ? ኣበይ ነይሩ? ኣብ ስእሊ ምስ ረኣናዮ። ንሱ መንደቕ ነይሩ። እቲ መንደቕ እንታይ ንብሎ ብዓረብ? ዓላ? ሓኢጥ። ኣይዋ፣ ማሻኣላ። ዓላ ልሓኢጢ ክብል እየ። ኣሌፍ፣ ላም፣ ሓእ ምስ ኣለፍ፣ ዓለል ሓ፣ ዳሕራይ ሃምዛ ኢ፣ ዳሕራይ ጣእ፣ ዓለል ሓኢጢ፣ ጢ ይብል ኣለኹ፣ ከስራ። ዓለል ሓኢጢ፣ ዓላ ስለ ዘሎ። ዓለል ሓኢጢ ምርኣቱን ወረፉን፣ መስትያትን ረፍ ነይሩ። ሕጂ ንዝክር ጥራይ ዘምጽእ ዘሎ፣ ዓላ፣ ዓላ ስለ ዝኣቱ። ሳልሰይቲ ኸ፣ ኢጃሩል በይቲ፣ ክራይ ገዛ፣ 1000 ሪያልን ፊ ገዛ ክራይ في الشهر. في الشهر، ኣይዋ፣ ማሻኣላህ። في الشهر. ኣይዋ፣ في الشهر። في الشهر ከማን ክትብል ትኽእል ኢኺ፣ ጠጠው ስለ ዝበልኪ፣ ግን في الشهر፣ ለኣኑ ፊ ስለ ዘሎ፣ ሓርፊ ጃር፣ في الشهر። إيجار البيت 1000 ريال في الشهر። ኣብዚ ኸ፣ البيت في፣ እቲ ገዛ ኣበይ ዝርከብ? ፊ ነጊሩና ነይሩ። መስጅድ الحرام ኢሉና። ኣብዚ ሕጂ ሻርዕ። ኣይወ፣ ማሻኣላህ። البيت في شارع፣ ሻርዒ። ዒ ይብል ኣለኹ፣ ቢኮዝ ፊ ስለ ዘሎ። البيت في شارع المسجد الحرام። ማሻኣላህ። ሕጂ ንጽሓፍ፣ ዓላ ሓርፊ ጀር እያ፣ ፊ ሓርፊ ጀር እያ። ካልእ እንተሎ ክንውስኽ ኢና። ሕጂ በይቱ በክሪን፣ በይቱ በክሪን ቀሪቡን ምን፣ እናሃለት ምን ድማ ሓርፊ ጀር እያ። ምን፣ ቀሪቡን ምን እንታይ? ሱቅ። ሃ? من السوق. من السوق። ኦኬ፣ من السوق። ኣሊፍ፣ ኣሊፍ ኣሎ፣ ላም ኣሎ። ኣይ፣ እቲ ላም ኣየንብቦን እየ። ሲን፣ ኣብ ሲን ክሓልፍ እየ፣ ካብ ፈትሓ ናይ ኑን። ሚነ ሱቂ። ሲን ሸዳ ኣለዎ። ኣሊፍ፣ ላም፣ ሲን ሸዳ፣ ዋው፣ ቃፍ ከስራ። من السوق። بيت بكر قريب من السوق። ሕጂ ሰለስተ ሓርፊ ጀር ረኺብና ኣለና። ዓላ፣ ፊ፣ ምን። ካልእ እንዳመጸ ክመጽእ፣ ግን ኣብቲ ትሕቲ ሓርፊ ጀር እዚ ንጽሓፍ። ኦኬ፣ ሕጂ ኸብዚ። في البيت፣ ኣብቲ ገዛ፣ ዳሽ ሕጁራትን። ኣብቲ ገዛ ስታንሳታት። እንታይ ስታንሳታት? ኣብዚ في البيت حجرات ይብለኒ ኣሎ። ኣብዚ ሚስ ዝገበርናዮ ወርድ ኣሎ። ثلاثة. ثلاث። في البيت ثلاث حجرات. ثلاث حجرات. ዓላ፣ ዓላ ዳሽ زهرية كبيرة፣ ቫዝ። ዘህርያ፣ ቫዝ፣ እንታይ ሽሙ፣ ፍላወር ዘለዋ ቫዝ፣ كبيرة፣ ዓባይ። ኦኬ፣ ዓላ ዳሽ زهرية كبيرة። ኣበይ ትርከብ ነይራ? እዚኣ زهرية كبيرة ኣበይ ነይራ? ኣብ ልዕሊ እንታይ ነይራ? على منضدة. ኣይዋ፣ ጀዛኪላ። على المنضدة زهرية كبيرة። المنضدة ከመይ ጌርና ክንጽሕፋ ኢና? ኣሊፍ፣ ላም፣ ሚም፣ ኑን፣ ኩሉ ብሓደ፣ ከይፈላለናዮ። ኣሊፍ፣ ላም፣ ሚም፣ ኑን፣ ዳሕራይ ዳድ፣ ዳሕራይ ዳል፣ ዳሕራይ ታእ መርቡጣ። على المنضدة زهرية كبيرة። ማሻኣላህ። على المنضدة زهرية كبيرة። ሕጂ ሕቶ ዘለዎ ኣብዚ ከይሓለፍና። ሕቶ ሕሩፍ ልጀር ኢልና ሓደ ብሓደ የምጽኦ ኣሎ። ዓላ፣ ምን፣ ፊ፣ ሰለስተ ሂብና ኣሎ ኣብዚ። ሓደ ፈሊጥና ኣለና። እቲ ካልኣይ ድማ ዋ ሓርፊ ዓጥፍ ምዃኑ ንርዳእ ኣለና። ሕጂ እቲ ፍልልይ እንታይ? ሓርፊ ዓጥፍ ስርሑ ከምቲ ቅድሚኡ ዘሎ ይኽተል። ቡ እንተ ኢልካ ቱ፣ ዱ። ሓርፊ ጀር ግን ከስራ ይህቦ ነቲ ሽም ድሕሪኡ ዝመጽእ። ኦኬ፣ ሕጂ التدريب الثامن፣ መበል ሻምናይ። أجب من الصورة። ኣይዋ፣ ሕጂ ስእሊ ርኢኻ መልሲ ሃብ። ስእሊ ርኢኻ ወይ ስእሊ ርኢኺ መልሲ ሃቢ። أجب من الصورة። أجب ማለት أجب ጀዋብ ሃብ፣ من الصورة ካብ ስእሊ። ሚና ርኢኻ ሕጂ ብዚ ሓርፊ ጀር። ሚና أجب من الصورة። أجب መልሲ ሃብ ካብ ስእሊ፣ ስእሊ እንዳረኣኻ። من الصورة። እዚ ሕጂ ምን ሓርፊ ጀሪ፣ الصورة ሽም እዩ፣ ግን ምን ቅድሚኡ ስለ ዝመጸ መጅሩር ኮይኑ። እቲ መጅሩር ማለት ያ ጀማዓ እንታይ? ከስራ ኣለዎ ማለት እዩ። ኣብ መጨረሽትኡ መጅሩር ክብል እንከለኹ እቲ ሽም ከስራ ኣለዎ መጨረሽትኡ ማለት እዩ። من الصورة። ሓርፊ ጀር ክብል እንከለኹ እዚ ስለ ዝኣቱ ነቲ ሽም ከስራ ናይ ግድን ክህቦ ኣለኒ። ሓርፊ ጀር ስለ ዝኣቱ። ሓርፊ ጀር ድማ ሕጂ ኦልሬዲ ሰለስተ ወሲድና ኣለና። ዓላ፣ ፊ፣ ምን፣ ክመጽእ ድማ እንዳቐጸለ ኢላ ኣሎ፣ ዓን ኣሎ፣ ክንውስኽ ኢና። እንዳመጸ ንሕና ባዕልና ንጽሕፎ። ኦኬ፣ ሕጂ ስእሊ ንርኢ ኣለና። من يجلس على المائدة؟ ሕቶ። من يجلس على المائدة؟ ሕጂ ያ ጀማዓ ምሳይ ከተስተባህሉ እዚ ቅድሚ ሕጂ أين ወሲድና፣ ሓቀይ ዶ? أين ገለ ኢልና፣ ምሽ? أين المنزل፣ أين ገለ ወሲድና። أين ሕጂ ሓደ ግሩፕ እዮም ብሓደ ዝኸዱ። كم أين ሓደ ዓይነት ግሩፕ እዮም። هل ናይ ሕቶ፣ እንታይ ንብሎ፣ ናይ ሕቶ፣ ሕቶ ንጅምረሉ ሽም ስለ ዝኾነ اسم استفهام። استفهام ማለት ኢንተሮጌሽን፣ ኢንተሮጋቲቭ ወይ ናይ ሕቶ። أين ናይ ሕቶ ሽም እዩ። ትሕቲ اسم استفهام እዚታት ክንጽሕፍ። أين፣ كم ወሲድና፣ هل ወሲድና፣ ሕጂ ድማ ንውስኽ ኣለና። أين፣ كم፣ هل ሂቡና ነይሩ። ሕጂ እንታይ ንውስኽ ኣለና? من። من ድማ ካብቲ ግሩፕ ናይ اسم استفهام፣ ትሕቲ اسم استفهام ተጽሒፍናዮ ክንዝክሮ። اسم استفهام ኢልና ሓደ أين ጽሒፍና፣ ቅድሚ ሕጂ ወሲድናዮ ኔርና እቲ ደርስ። كم ክንደይ ማለት እዩ፣ أين ማለት ኣበይ ማለት እዩ፣ هل ዶ ማለት እዩ። ኣብቲ ሕቶ ሕጂ من ራብዓይ ይህበና ኣሎ፣ ፋሕ ኣቢልዎ ኣሎ። ንሱ ከም ግራመር ገለ ኣይኮነን ዝምህረና ዘሎ፣ ግን ክንዝክር። من ንመን ኢና ንሓትት? من ማለት መን ማለት እዩ። ከም ዓረብ፣ ከም ትግርኛ መን፣ من፣ من። ኦኬ፣ ሕጂ من ኢልና፣ من ካብቲ፣ ኣይትረስዑ፣ ድሕሪ اسم استفهام أين ወሲድና፣ ሓደ ካብኡ كم ወሲድና፣ هل ወሲድና፣ ሕጂ من ድማ ራብዓይ ትውስኽ ኣሎ። من ናይ ሕቶ እንታይ ሽሙ፣ ሕቶ ንጅምረሉ ዎርድስ እዩ ወይ ቃል እዩ። من يجلس على المائدة؟ ሕጂ እዚኣ من እንተዘየንብብናያ፣ ብደይ من እንታይ ረስዕዋ እዚኣ من። ሕጂ يجلس على المائدة፣ يجلس على المائدة፣ ኮፍ ይብል ኣብቲ ማዲ። يجلس على المائدة እንተ ኢልካ ኮፍ ይብል ኣብቲ ማዲ። ኢሚድየትሊ ሕቶ ክመጽእ እዩ፣ መን ክትብለኒ ኢኻ። ለኣኑ ኣነ እከለ ኣይበልኩኻን ኮፍ ዝብል ዘሎ። يجلس على المائدة እንተ ኢልካ ኮፍ ይብል ኣብቲ ማዲ። መን ክትብለኒ ኢኻ፣ መን እዩ ኮፍ ዝብል ዘሎ? ሕጂ ብኸምኡ ድማ ሕቶ ኣምጽኡ። من يجلس على المائدة؟ ሕጂ እቲ من ኩሉ ሻዕ እንታይ ናይ ሕቶ ዘረባ፣ ናይ ሕቶ ቃል እዩ። ግን እቲ ሕቶ እንከሎ ድማ ንመን ኢና ንሓትት? من ነቲ ዓቅል፣ ንጎቦ ወይ ንሰማይ ወይ ንሩሕ ዘይብሉ ወይ ዓቕሊ ዘይብሉ من ኣይንጥቀምን ኢና። እንታይ ኢና ንጥቀም? ما። ما ጥራይ ኢና ንጥቀም። ما ምስ ኣሊፍ ما። ما እንተ ኢለ ንሓደ ሩሕ ዘይብሉ ነገር እዩ ወይ ዓቕሊ ዘይብሉ ነገር። ዓቕሊ ዘለዎ ግን من። ሕጂ እዚ ሰብ ኣደን ኣቦን ኣብዚ ዓቕሊን እዮም፣ ሰብ እዮም፣ ብኒ ኣደሚን እዮም። ብኸምኡ من ኢለ። ما يجلس ኣይብልን እየ፣ እዚ ንዓቕሊ እዩ። ما ንመን እየ ዝብል? ብልዒ ወይ ንዝኾነ ስእሊ ዝረአ ዘሎ ሩሕ ዘይብሉ ነገር ብما እየ ዝሓትት። ما እንተ ኢለ ሚም ኣሊፍ። من ግን ሩሕ ዘለዎ። ሕጂ እታ ما ኣብ اسم الاستفهام ትኣቱ። እወ፣ استفهام ትኣቱ፣ ኣብቲ ግሩፕ ናይ استفهام። ግን ንወዲ ሰብ ኣይትብላን ኢኻ፣ እወ። ህይወት ዘይብሉ ነገር። እወ። ኦኬ፣ ባርክ። من يجلس على المائدة؟ መን ኮፍ ይብል ኣብ ማዲ ይብለኒ ኣሎ። እቲ መልሲ እንታይ ክኸውን እዩ? اتفضل. يجلس على المائدة الأم والأب. أيوة، ما شاء الله. يجلس፣ ሕጂ ፉል መልሲ ሂብካኒ፣ ما شاء الله. يجلس፣ ለኣኑ እዚኣ من ኣልጊስካ ካብዚ ጀሚርካ። يجلس على المائدة الأم والأب። ኣቦን ኣደን። ኦኬ። ሕጂ እቲ ሕቶ ዘሎ أين تجلس الأم؟ أين ሕጂ من ገዲፉ ብأين ካልእ ዓይነት ሕቶ። أين تجلس الأم؟ أين تجلس الأم؟ ኣበይ ኣቲ ኣደ ኮፍ ትብል ዘላ? ኣነ ክምልሳ። تفضل. تجلس الأم على اليسار. تجلس الأم على اليسار، ما شاء الله. تجلس الأم على اليسار. أين تجلس الأم؟ تجلس الأم على اليمين. እንታይ ሽሙ ክንብል ንኽእል? تجلس الأم في المقعد. ያ ትብል ትኽእል እዎ። በብዓይነት ጁምላ። ባይ ዘ ወይ ኣብዚ ፍሪ ኢኻ እቲ ጁምላ። ከከም ዝረኣየካ ክትብል ትኽእል ኢኻ። تجلس الأم في المقعد. تجلس الأم على يمين الأب. تجلس الأم على يسار. እቲ يسار ወላ يمين ኢልካኒ ኣነ ጌጋ ይወስዶን እየ። በስ እንታይ ዝወስዶ እቲ ማዕና ትበኒ ኣለኻ። أين። ኣብዚ ኸ من يمسك الشوكة؟ من ሕጂ ብመን ጀሚሩ? ከምታ መርጅን ዝበላ መን። መን እዩ ነቲኣ ፋርኬታ ሒዙ ዘሎ? من يمسك الشوكة? ንርኣዮ፣ መን እዩ? من يمسك الشوكة? ኦኬ፣ ኣነ ክፍትን። تفضل. ኦኬ። يمسك شوكتي الأب. الأب، أيوه. أيوه. من يمسك السكينة؟ لا، لا، أستاذ. أوكي. يمسك السكينة الأم. الأم، أيوه. ሕጂ من أين ሂቡና? ሕጂ መን መጽሎ? كم መጽሎ ድማ። كم برتقالة في الطبق؟ ንፍቀዶ። كم برتقالة في الطبق؟ ها؟ ቁጥሪ ናታሕታ በልና፣ ኦኬ፣ መፂኡ ኣሎ። ኦኬ፣ ኣርባዕተ። برتقالة في الطبق أربعة. ኣይዋ፣ ሕጂ كم برتقالة في الطبق ስለ ዝበለና እንታይ ክንብል ኢና? በቲ أربعة برتقالة في الطبق. ኣይዋ፣ أربعة برتقالة في الطبق. ኣይዋ፣ ሴንስ ክትገብር ባዕልኻ። ኣርባዕተ ብርቱቃለ፣ لأنه برتقالة في الطبق أربعة እንተ ኢልካ ጁምላ ኣይከውን እዩ። لأنه እቲ ሪኣሬንጅ ናይ ጁምላ እንታይ ሽሙ ጽቡቕ ኣይመጸን። ሕጂ أربعة برتقالة في الطبق. هل፣ ሕጂ ብ هل ድማ ጀሚሩ። ሕጂ ንጽሓፎ እዚ أين፣ من፣ اسم استفهام እዩ። ይቕጽል ኣሎ በብዓይነት እዩ። هل على المائدة دورق؟ هل على المائدة دورق؟ ሕቶ። እንታይ ማለት እያ دورق? ናይ ማይ ዓቢ እንታይ ሽሙ ናይ እታ ጀክ ማለት? ጀክ፣ እወ፣ دورق. هل على المائدة دورق؟ ክምልስ ዶ? تفضلي. نعم، على المائدة دورق. ما شاء الله. نعم، على المائدة دورق. ሕጂ እቲ መልሲ ረኣይዎ እንተ ደኣ من መልሱ ዲፍረንት እዩ። كم መልሲ ናቱ أربعة برتقالات في الطبق ኢልና። ኣብዚ ድማ هل፣ هل ኩሉ ሻዕ ክመጽእ እንከሎ نعم ወይ ኖ ኖ ማለት እዩ። ዶ ስለ ዝኾነ እወ ወይ ኖ እቲ መልሲ። ኣብዚ ሕጂ نعم ስለ ዘሎ ኣብዚ نعم على المائدة دورق. ኣይ፣ ما شاء الله። ኣብዚ ኸ ሕጂ أين كوب الماء؟ أين كوب الماء؟ እዚ እቲ ናይ ማይ። أين كوب الماء؟ ሕጂ ከም ድላይካ እቲ መልሲ። ጥቓ እቲ دورق ኣሎ ክትብለኒ ትኽእል ኢኻ። ጥቓ ኣቦ ኣሎ፣ ኣብ የማን ኣሎ፣ ብጸጋም ኣሎ፣ it doesn't matter. በስ تعبير ግበር፣ ሃብ ኤክስፕሬሽን። أين كوب الماء؟ ኣነ ክፍትን? تفضل. كوب الماء على مائدة. على المائدة. ما شاء الله. Very good. ዛቱ ዘይሓሰብናዮ ጽቡቕ ሾርት መልሲ ሂብካ። ما شاء الله. كوب الماء على المائدة. خلصنا. لا ጸጋም لا የማን ከይበልካ። كوب الماء على المائدة. ኣብዚ ኸ كم تفاحة في الطبق؟ ከምዛ ሕጂ كم برتقالة ከምኣ እያ እቲ መልሲ ናታ። كم تفاحة في الطبق؟ ንርኣዮ ክንደይ ቱፋሕ ኣሎ ኣብቲ ፕሌት። كم تفاحة في الطبق؟ خمسة تفاحة في الطبق. ኣይዋ። ሕጂ خمسة፣ خمسة ካብ ሓደ እንተኾይኑ تفاحة ንብል፣ ክልተ እንተኾይኑ تفاحتان ንብል። ክልተ እንተዝኸውን تفاحتان ምበልና። ካብ ክልተ ንላዕሊ ሰለስተ ወይ ኣርባዕተ ሓሙሽተ እንተኾይኑ ግን ነዚ تفاحة፣ تفاحة ንሓንቲ እያ። ፕሉራል ናይ تفاحة እንታይ ንብል? ኣልፍ ንውስኽ ኣብዚ ዳሕራይ ታእ تفاحات ንብል። ሕጂ ፕሉራል خمسة ስለ ዝኾነ እንታይ ንብል? خمس تفاحات في الطبق። ሓሙሽተ ስለ ዝኾነ ነዚኣ تفاحة ፕሉራል ንገብራ ካብ ሲንጉላር፣ ካብ ሓደ ምዃና ነባዝሓ። ከመይ ነባዝሖ? እንተ ደኣ ብታእ መርቡጣ ትውዳእ እንተ ደኣ ኮይና፣ እቲ ሩል እንታይ ዝብለና? ዝኾነ ብታእ መርቡጣ ዝውዳእ እንታይ ንገብር? ኣብ መንጎ ሓእን ታእን ኣለፍ ነምጽእ። ነዚኣ ታእ መርቡጣ تفاحة። تفاحات. خمس تفاحات في الطبق. ሓሙሽተ ስለ ዝኾነ፣ ሓሙሽተ ንብል ስለ ዘለና ነዚ ፕሉራል ንገብሮ። ሓሙሽተ ማለት ካብ ሰለስተ ንላዕሊ እዩ። خمس تفاحات في الطبق. ኦኬ። ኣብዚ ሕጂ خمسة تفاحة ولا تن؟ خمس تفاحات. تن ولا تن؟ تن። خمس تفاحات። ንምንታይ تن? خمس ሓሙሽተ፣ ኣፕል፣ ሓሙሽተ ኣፕል ትብል ኣለኻ። እቲኣ ሓሙሽተ ናብ ቱፋሓት ትጽጋዕ። ሙዳፍ ኢለይህ ኣብ ኸምሱ ኢልካ፣ ኸምስ እንታይ? ቱፋሓትን። እንተ ደኣ ክልተ ሽም መጺኡ፣ ጥቓን ጥቓን፣ ሓደ ናብ ሓደ ዝጽጋዕ ወይ ሓደ ንሓደ ዝገልጽ እንተኾይኑ፣ እቲ ካልኣይ፣ እቲ ድሕሪኡ ዝመጽእ ከስራ ኣለዎ። ኸምሰ ቱፋሓትን፣ ኸምስ ኩብን፣ ኸምስ ቱፋሓትን ፊ ጠበቂ። ከም ክተምጽእ እንከለኻ ግን ከም ቱፋሓተን ሕቶ እዩ እዚ። ከም ቱፋሓተን ክመጽእ እዩ። እቲ ንምንታይ ከምዚ ኮይኑ፣ ንምንታይ ከምዚ ኮይኑ፣ ሞር ኣብቲ ድሩስ ዝረኣኽዎ ሞር ክገልጽ እዩ። በስ ሕጂ እቲ ምንባብና ጽቡቕ ክኸውን። ከም ኸምሳ እንተ ኢለ፣ ነዚኣ ድማ ፕሉራል ክገብራ ኣለኒ፣ ሓሙሽተ ስለ ዝብል ዘለኹ። ከም ቱፋሓተን ፊ ጠበቂ። ኦኬ፣ هل تقطع الأم الخبز؟ تقطع ولا؟ هو እንታይ ሽሙ? تقطع፣ ኣይ፣ ተጋጊ ኣሎ ኣብቲ ፕሪንት። تقطع ነቲ እንታይ ሽሙ ፓሲቭ ወርድ and ኣክቲቭ። እዚ ናይ እወ፣ ነቲ ዝግበረሉ። እወ፣ ዝግበረሉ እዩ። ተጋጊ ኣሎ ኣብዚ። ተጋጊ፣ تقطع ይኸውን። تقطع። ያ፣ እዚ ሳምታይምስ ኣሎ ናይ ፕሪንተር ጌጋታት ኣሎ፣ ነናእሽቱ። هل تقطع الأم الخبز؟ تقطع ማለት ሓደ መን ከም ዝቐድድ ዘሎ እንተ ደኣ ዘይተፈልጠ تقطع ንብል። ግን ኣብዚ ይቑረጽ ኣሎ። ይቑረጽ ኣሎ ማለት እዩ። ኣብዚ ግን هل تقطع፣ እዚ ታእ ፈትሓ ኣሎ፣ ጌጋ ኣሎ እዚ ፕሪንተር። ቃፍ ስኩን ኣሎ። هل تقطع الأم الخبز؟ መልሲ እንታይ እዩ? نعم. ኖ። ኣደ እንታይ ትቆርጽ ኣላ ኣብዚ? ኦኬ፣ برتقال. So هل تقطع الأم الخبز؟ لا. لا. الأم تقطع البرتقال. البرتقال، ما شاء الله. نعم. ሕጂ እንታይ እቲ ደርስ ኣብዚ እንታይ ከረድኣና ዝደሊ ዘሎ? ናይ ኤግዛክትሊ ናይ ግድን መልሲ ኮሬክት ክኸውን ዘይኮነስ፣ እቲ መን፣ ኣይና፣ ካይፋ፣ ገለ ገለ ከመይ ጌርና ንጥቀም፣ እቲ መልሲ ከመይ ከም ምዃኑ እቲ ኣንቢብና ክንፈልጥ ድማ። ለኣኑ እቲ ካልኣይ ደርስ መብዛሕትኡ ምንባብ ኣሎ፣ ብዙሕ ምንባብ ኣሎ። ኣንቢብካ ባዕልኻ ክትርዳእ نبض حياتي، قرآني طهر ذاتي، قرآني عصمة أمري، قرآني طوق نجاتي. قرآني نبض حياتي، قرآني طهر ذاتي، قرآني عصمة أمري، قرآني طوق نجاتي. آيات الله حمتني، غمرتني بالبركات، تحفظني من همزات الشيطان ومن زلات. آيات الله حمتني، غمرتني بالبركات، تحفظني من همزات الشيطان ومن زلات. قرآني نبض حياتي، قرآني طهر ذاتي، قرآني عصمة أمري، قرآني طوق نجاتي. قرآني نبض حياتي، قرآني طهر ذاتي، قرآني عصمة أمري، قرآني طوق نجاتي. إن القرآن لنور يتفجر في جنباتي، يرفعني عند مليك الخلق لأعلى الدرجات. إن القرآن لنور يتفجر في جنباتي، يرفعني عند مليك الخلق لأعلى الدرجات. قرآني نبض حياتي، قرآني طهر ذاتي، قرآني عصمة أمري، قرآني طوق نجاتي. قرآني نبض حياتي، قرآني طهر ذاتي، قرآني عصمة أمري، قرآني طوق نجاتي. إن القرآن أنيس لفؤادي في أزماتي، يمنحني الصبر على ما قد ألقى من عثراتي. إن القرآن أنيس لفؤادي في أزماتي، يمنحني الصبر على ما